መለኮታዊ ድሕረ ባይታ ኦሪት ዘፍጥረት ብእብራይስጢ መጽሓፍ ምዕራፍ 1 ቁጽሪ 1 ዘሎ ናይ መጀመርያ ሓረግ በርሽት ዝብል ኮይኑ፣ ትርጉሙ ድማ ብመጀመርያ ማለት እዩ። እቶም ጥንታውያን ጽሑፋት መጸውዒኦም ዝርከብ ካብቲ ጽሑፍ ብመጀመርያ ዝርከብ ቃል እዩ። ጀነሲስ ዝብል ናይ እንግሊዝ ቃል ስያሜ ዝተቐድሐ፣ እቶም 70 ሊቃውንቲ ናይ ግሪክ ትርጉሙ ዘፍጥረት 2 ቁጽሪ 4ን ምዕራፍ 5 ቁጽሪ 1 ዘሎ ጀኒሲዋስ ካብ ዝብል ቃል እዩ። ኦሪት ዘፍጥረት ዝብል ናይ ትግርኛ ስም ካብ እብራይስጥን ግሪክን ተመሳሳሊ ትርጉም ኣለዎ። ኦሪት ማለት ሕጊ፣ ፍትሒ፣ ትእዛዝ ማለት ክኸውን ከሎ፣ ፍጥረት ማለት ድማ ብኣግባቡ ምፍጣር፣ ኣፈጣጥራ፣ ፍጡርነት፣ ምንጪ፣ ዘርኢ ማለት እዩ። ኦሪት ዘፍጥረት ማለት ናይ ፍጥረት ሕጊ፣ ናይ ኣፈጣጥራ ደንቢ፣ ናይ ፍጥረት ሱር ምንጪ፣ ናይ ፍጥረት ትውልዲ ማለት እዩ። እቲ ቃል ብዓውደ ንባብ ክንሪኦ ከለና፣ ናይ ነገራት ኩሉ ኣጀማምራ ዝትርኽ መጽሓፍ ምዃኑ የርእየና። ዝተጻሕፈሉ ዕላማ ናይ እግዚኣብሔር ፍጥረት ዓለም ንምምዝጋብን ንዕኡ ዘምልኽ ህዝቢ ንምፍላይን እዩ ተጻሒፉ። ጸሓፊኡ ሙሴ ኮይኑ፣ ኣይሁድን ክርስትያናት ናይ መጀመርያ ናይ ብሉይ ኪዳን መጽሓፍቲ ፔንታቱክ ዝብል ስያሜ ከትሕዝዎ ከለዉ፣ መጽሓፍቲ ዝጸሓፎም ሙሴ እዩ ዝብል እምነት ከም ዘለዎም ኣብ ታሪኽ ንመሃሮ ኢና። ብኣይሁዳውያን ድማ ሓሙሽተ ናይ ሙሴ መጽሓፍቲ ይበሃሉ። ዕላማን መልእኽቱን። ኦሪት ዘፍጥረት ስለ ጅማሬታት እዩ ዝዛረብ። ናይ ሰማይን ምድርን፣ ናይ ብርሃንን ጸልማትን፣ ናይ ማይ ኣካላትን ጠፈርን ምድርን፣ እጽዋት፣ ጸሓይን ወርሕን ከዋኽብትን፣ ብባሕርን ብኣየርን ብምድርን ዝንቀሳቐሱ እንስሳታት፣ ከምኡውን ናይ ፍጥረት ኩሉ ርእሲ ዝኾነ መልክዕ ኣምላኽን ምስልን ዝተፈጥረ ሰብን ሓጢኣትን፣ ናይ ሓጢኣት ስርየት በረኸትን መርገምን፣ ናይ ሕብረተሰብ ስልጣኔን መርዓን ቤተሰብን ጅማረ ዝዛረብ መጽሓፍ እዩ። ድሕሪ ባይታ ናይዚ ስነ ጽሑፍ፣ ኦሪት ዘፍጥረት ኣብ 10 ዓበይቲ ክፋላት ዝተመደበ ኮይኑ፣ እቶም ናይ መጀመርታ ሓሙሽተ ክፋላት ኣብ ሓደ ዝምደቡ ኮይኖም፣ ካብ ኣዳም ስጋብ ኣብርሃም ዘሎ ዘመን ዝዛረቡ ኮይኖም፣ ጥንታዊ ታሪኽ ተባሂሎም ክጽውዑ ይኽእሉ እዮም። ምዕራፍ 1 ቁጽሪ 1 ስጋብ ምዕራፍ 11 ቁጽሪ 26። እቲ ናይ መጨረሻ ሓሙሽተ ክፋላት ድማ ነዊሕ ሓደ ውጹእ ናይ ትውልዲ ሓረግ ዝሓዘ እዩ። ንሱ ድማ እግዚኣብሔር ምስ ኣብርሃም፣ ይስሐቅ፣ ያዕቆብ፣ ዮሴፍ ከምኡውን ምስ ስድራ ቤታቶም ዝነበሮ ርክብ ዝተታሕዘ እዩ። ብዙሕ ግዜ እዚ ክፍሊ ናይ ኣቦታት ታሪኽ ብዝብል ንረኽቦ። እዚ ዝረኣናዮ ድሕሪ ባይታ ናይ ኦሪት ዘፍጥረት ክኸውን ከሎ፣ ምዕራፍ 1 ቁጽሪ 1፣ መጀመርታ ፍጥረት። ኣምላኽ ብመጀመርታ ሰማይን ምድርን ፈጠረ። ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ ማዕሙቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ኣምላኽ ከኣ ብርሃን ይኹን በለ፣ ብርሃን ድማ ኮነ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከኣ ነቲ ብርሃን ካብ ጸልማት ፈለዮ። ኣምላኽ ነቲ ብርሃን መዓልቲ ኣውጽኣሉ፣ ነቲ ጸልማት ከኣ ለይቲ ኣውጽኣሉ። ምሸት ኮነ፣ ብጊሓቱን ኮነ ሓንቲ መዓልቲ። ቁጽሪ 6። ኣምላኽ ድማ ንማያት ካብ ማያት ዝፈሊ ጠፈር ኣብ መንጎ ማያት ይኹን በለ። ኣምላኽ ነቲ ጠፈር ገበሮ፣ ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ፣ ከምኡውን ኮነ። ኣምላኽ ከኣ ነቲ ጠፈር ሰማይ ኣውጽኣሉ፣ ምሸት ኮነ፣ ብጊሓቱን ኮነ ካልኣይቲ መዓልቲ። ቁጽሪ 9። ኣምላኽ ድማ እቲ ንቑጽ ምእንቲ ክረአስ፣ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ፣ ከምኡ ድማ ኮነ። ኣምላኽ ከኣ ነቲ ንቑጽ ምድሪ ኣውጽኣሉ፣ ነቲ እኩብ ማያት ድማ ባሕሪ ኣውጽኣሉ። ኣምላኽ ከኣ ጽቡቕ ከም ዝኾነ ረኣየ። ኣምላኽ ድማ እታ ምድሪ ሳዕሪ ዘርኢ ዝህብ ብቑልን ዘርኡ ኣብ ርእሲ ዘሎ ፍረ ከከም ዓይነቱ ኣብ ምድሪ ዝፈሪ ኦም ተውጽእ በለ። ከምኡ ድማ ኮነ። እታ ምድሪ ሳዕርን ከከም ዓይነቱ ዘርኢ ዝህብ ብቑልን ዘርኡ ኣብ ርእሲ ዘሎ ፍረ ዝፈሪ ኣእዋም ከኣ ኣውጸት። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ፣ ብጊሓቱን ኮነ ሳልሰይቲ መዓልቲ። ቁጽሪ 14። ኣምላኽ ድማ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹኑ፣ ንዘበናትን ንመዓልታትን ዓመታትን ከኣ ንመፈለጥታ ይኹኑ፣ ኣብ ምድሪ ንምብራህ ኣብ ጠፈር ሰማይን ብርሃናት ይኹኑ በለ። ከምኡ ድማ ኮነ። ኣምላኽ ከኣ ክልተ ዓበይቲ ብርሃናት ገበረ። እቲ ዓብዪ ብርሃን ብመዓልቲ ክስልጥን፣ እቲ ንእሽቶ ብርሃን ድማ ብለይቲ ክስልጥን፣ ከዋኽብቲ እውን ገበረ። ኣብ ልዕሊ ምድሪ ምእንቲ ከብርሁ፣ ኣብ መዓልትን ኣብ ለይትን ድማ ክስልጥኑ፣ ንብርሃን እውን ካብ ጸልማት ክፈልዩ፣ ኣምላኽ ኣብ ጠፈር ሰማይ ገበሮም። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ፣ ብጊሓት እውን ኮነ፣ ራብዐይቲ መዓልቲ። ቁጽሪ 20። ኣምላኽ ድማ ማያት ህያው ነፍሲ ዘለዎም ውንጅርጅር ዝብል እንስሳ የውጽእ፣ ኣብ ልዕሊ ምድሪ ኣብ ትሕቲ ጠፈር ሰማይ ከኣ ኣዕዋፍ ይንፈራ በለ። ኣምላኽ ድማ ነቶም ዓበይቲ እንስሳ ባሕርን ነቲ ማያት ዘውጽኦ በብዓይነቱ ህያው ነፍሲ ዘለዎ ውንጅርጅር ዝብል ኩሉን ክንፊ ዘለዎን በብዓይነተን ኩለን ኣዕዋፍ ፈጠረ። ኣምላኽ ከኣ ጽቡቕ ከም ዝኾነ ረኣየ። ኣምላኽ ድማ ፍረዩን ተባዝሑን ንማያት ባሕሪ ምልእዎ፣ ኣዕዋፍ ከኣ ኣብ ምድሪ ይብዝሓ ኢሉ ባረኾም። ምሸት ኮነ፣ ብጊሓት እውን ኮነ፣ ሓሙሸይቲ መዓልቲ። ቁጽሪ 24። ኣምላኽ ድማ ምድሪ ህያው ነፍሲ ዘለዎ በብዓይነቱ እንስሳን ለመምታን ኣራዊት ምድርን በብዓይነቱ ተውጽእ በለ። ከምኡ እውን ኮነ። ኣምላኽ ከኣ ኣራዊት ምድሪ በብዓይነቱን እንስሳ በብዓይነቱን ኩሉ ለመምታ ምድሪ ከኣ በብዓይነቱ ገበረ። ኣምላኽ ድማ ጽቡቕ ከም ዝኾነ ረኣየ። ቁጽሪ 26። ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ፈጠሮም። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ከኣ ምልእዋን ምለኽዋን፣ ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ከኣ ግዝኡ በሎም። ኣምላኽ ድማ እንሆ ኣብ ልዕሊ ኩላ ምድሪ ዘርኢ ዘለዎ ኩሉ ኣሕምልትን ዝዝራእ ዘርኢ ዘለዎ ፍረ ኦም ናይ ኩሉ ኣእዋምን ሂበኩም ኣለኹ እሞ ምግቢ ይኹንኩም። ንኹሉ ኣራዊት ምድርን ንኹሉ ኣዕዋፍ ሰማይን ህያው ነፍሲ ንዘለዎም ኣብ ምድሪ ለመም ንዝብሉ ኩሉ ከኣ ኩሉ ለምለም ሳዕሪ ንምግቦም ሂበዮም ኣለኹ በለ። ከምኡ ድማ ኮነ። ኣምላኽ ከኣ ዝገበሮ ዘበለ ኩሉ ረኣየ። እንሆ ብዙሕ ጽቡቕ ኮነ። ምሸት ኮነ፣ ብጊሓት እውን ኮነ፣ ሳልሰይቲ መዓልቲ። ኦሪት ዘፍጥረት ምዕራፍ 2 ቁጽሪ 1። ከምኡ ሰማይን ምድርን ኩሉ ሰራዊቶምን ተፈጸሙ። ኣምላኽ ከኣ ነቲ ዝገበሮ ግብሩ በታ ሳብዐይቲ መዓልቲ ፈጸሞ። ሳብዐይቲ መዓልቲ ድማ ካብቲ ዝገበሮ ኩሉ ግብሩ ዓረፈ። ኣምላኽ ከኣ ካብቲ ዝፈጠሮን ዝገበሮን ኩሉ ግብሩ ብኣኣ ስለ ዝዓረፈ፣ ነታ ሳብዐይቲ መዓልቲ ባረኻን ቀደሳን። ኣዳምን ሄዋንን። ቁጽሪ 4። በታ እግዚኣብሔር ኣምላኽ ምድርን ሰማይን ዝፈጠረላ መዓልቲ ዝተፈጠሩ ወለዶ ሰማይን ምድርን እዚ እዩ። እግዚኣብሔር ኣምላኽ ኣብ ምድሪ ገና ኣየዝነበን ነበረ፣ ንምድሪ ዝዓዩ ሰብ እውን ኣይነበረን እሞ፣ ገና ገለ ኦም መሮር ኣይነበረን፣ ሳዕሪ መሮር ከኣ ሓንቲ እኳ ኣይበቖለትን ነበረት። ግናኸ ንኹሉን ዝባን ምድሪ ዘስቲ ግመ ካብ ምድሪ ይወጽእ ነበረ። እግዚኣብሔር ኣምላኽ ከኣ ንሰብ ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ፣ እቲ ሰብ ህያው ነፍሲ ኾነ። ቁጽሪ 8። እግዚኣብሔር ኣምላኽ ከኣ ኣብ ኤደን ብሸነኽ ምብራቕ ገነት ተኸለ፣ ነቲ ዝገበሮ ሰብ ድማ ኣብኣ ኣንበሮ። እግዚኣብሔር ኣምላኽ ከኣ ምርኣዩ ዘብህግ ምብላዑ ዝጥዕም ኩሉ ኦም ኣብ ምድሪ ኣብቆለ። ኣብ ማእከል ገነት ከኣ ኦም ህይወት፣ እታ ጽቡቕን ክፉእን እተፍልጥ ኦም ድማ፣ ንገነት ዘስቲ ሩባ ከኣ ካብ ኤደን ይውሕዝ ነበረ። ካብኡ ድማ ዝተፈላለዩ ኣርባዕተ ጨንፈር ኮነ። ስም እቲ ሓደ ፒሶን እዩ፣ ንሱ ነታ ወርቂ ዘለዋ ኩላ ምድሪ ሓዊላ ይኸብብ። ወርቂ እታ ምድሪ ኺኣ ድማ ጽቡቕ እዩ። ኣብኡ ብዶላሕን ክቡር ዕንቁን ኣሎ። ስም እቲ ካልኣይ ሩባ ድማ ጊሆን እዩ፣ ንሱ ንኹላ ምድሪ ኩሽ ይዞራ። ስም እቲ ሳልሳይ ሩባ ኸኣ ሂድቄል እዩ፣ ንሱ ድማ ብቕድሚ ኣሶር ኣቢሉ ዝኸይድ እዩ። እቲ ራብዓይ ሩባ ድማ ኤፍራጥስ እዩ። ቁጽሪ 15። እግዚኣብሔር ኣምላኽ ከኣ ንሰብ ወሲዱ ክዓያን ክሕልዋን ኣብ ገነት ኤደን ኣቐመጦ። እግዚኣብሔር ኣምላኽ ድማ ንሰብ ካብ ኩሉ ኦም ገነት ከም ዝደለኻ ብላዕ፣ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ ትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። እግዚኣብሔር ኣምላኽ ከኣ ሰብኣይ በይኑ ክኸውን ጽቡቕ ኣይኮነን፣ ንኡ ትበቅዕ ደጋፊት ክገብረሉ እየ በለ። ቁጽሪ 19። እግዚኣብሔር ኣምላኽ ድማ ንኹሉ ኣራዊት መሮርን ንኹለን ኣዕዋፍ ሰማይን ካብ ምድሪ ገበረ። እንታይ ከም ዝሰምየን ምእንቲ ክርኢ ከኣ ናብ ሰብ ኣምጽአን። እቲ ህያው ነፍሲ ዘሎ ኩሉ እቲ ሰብ ከም ዘውጽኣሉ ስሙ ንሱ ኾነ። ሰብ ድማ ንኹሉ እንስሳን ንኣዕዋፍ ሰማይን ንኣራዊት መሮርን ሰስሙ ሃቦ። ንሰብ ግና ንኡ ትበቅዕ ደጋፊት ኣይተረኽበትን። እግዚኣብሔር ኣምላኽ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ከኣ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቱ ገይሩ ሰርሓ እሞ ናብቲ ሰብኣይ ኣምጽኣ። እቲ ሰብኣይ ከኣ እዚኣ ዓጽሚ ካብ ዓጽምተይ፣ ስጋ ከኣ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ከኣ ይጠብቕ፣ ሓደ ስጋ ድማ ይኾኑ። እቲ ሰብኣይን ሰበይቱን ድማ ክልቲኦም ጥራዮም ነበሩ፣ ኣይሓንኩን ከኣ ነበሩ። ኦሪት ዘፍጥረት ምዕራፍ 3። ውድቀት ኣዳም። ቁጽሪ 1። እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ። ነታ ሰበይቲ ከኣ ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ በላ። እታ ሰበይቲ ነቲ ተመን በለቶ፣ ኣብ ገነት ካብ ዘሎ ፍረ ኦም ንበልዕ ኢና። ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋ እውን በለ። እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም በላ። እታ ሰበይቲ ድማ እታ ኦም ምብላዓ ጥዕምቲ፣ ንዒንቲ ኸኣ ጽብቕቲ፣ ጥበብ ብምሃብ እውን እተብህግ ኦም ምዃና ርእያ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሽዑ ኣዒንቲ ክልቲኦም ተኸፍታ፣ ጥራዮም ምዃኖም ድማ ፈለጡ። ቆጽሊ በለስ ኣለጋጊቦም ከኣ ተዓጥቁ። ምድሪ ምስ ወልወለ ድማ ድምጺ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። ኣዳምን ሰበይቱን ከኣ ካብ ገጽ እግዚኣብሔር ኣምላኽ ኣብ ማእከል ኣእዋም ገነት ተሓብኡ። እግዚኣብሔር ኣምላኽ ድማ ንኣዳም ጸዊዑ ኣበይ ኣለኻ በሎ። ንሱ ኸኣ ድምጽኻ ኣብ ገነት ሰሚዐ ፈራህኩ፣ ጥራየይ ከኣ እየ እሞ ተሓባእኩ በለ። ንሱ ድማ ጥራይካ ምዃንካ ደኣ መን ነገረካ? ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ በሎ። ኣዳም ከኣ እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኩ በለ። እግዚኣብሔር ኣምላኽ ድማ ነታ ሰበይቲ ስለምንታይ እዚ ገበርኪ በላ። እታ ሰበይቲ ኸኣ ተመን ኣስሒቱኒ በላዕኩ በለ። ቁጽሪ 14። ሽዑ እግዚኣብሔር ኣምላኽ ነቲ ተመን እዚ ስለ ዝገበርካ ካብ ኩሉ እንስሳን ኣራዊት መሮርን ርጉም ኩን። ብኸብድኻ ክትከይድ ኩሉ ዘበን ህይወትካ ድማ መሬት ክትበልዕ ኢኻ። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ በሎ። ቁጽሪ 16። ነታ ሰበይቲ ኸኣ መከራኽን ጻዕሪ ጥንስኽን ኣዝየ ከብዝሖ እየ። ደቂ ብጻዕርኺ ክትወልዲ ኢኺ፣ ድሌትኪ ድማ ናብ ሰብኣይኪ ክኸውን እዩ፣ ንሱ እውን ክመልከኪ እዩ በላ። ቁጽሪ 17። ንኣዳም ከኣ ቃል ሰበይትኻ ስለ ዝሰማዕካ እሞ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕካ፣ ምድሪ ብዛዕባኻ ርግምቲ ትኹን። ኩሉ ዘበን ህይወትካ እንጌራኻ ካብኣ ብጻዕሪ ክትበልዕ ኢኻ። እሾኽን ተኾርባን ተብቁለልካ፣ ቡቕሊ መሮር ድማ ክትበልዕ ኢኻ። ናብታ እተፈጠርካላ ምድሪ ክሳዕ እትምለስ፣ እንጌራ ብረሃጽ ገጽካ ክትበልዕ ኢኻ። መሬት ኢኻ እሞ ናብ መሬት ድማ ትምለስ በሎ። እቲ ሰብኣይ ድማ ንሰበይቱ ኣደ ኩሉ ህያው ኮይና እያ እሞ ሄዋን ኢሉ ሰመያ። እግዚኣብሔር ኣምላኽ ድማ ንኣዳምን ሰበይቱን ደበሎ ገይሩ ከደኖ። ቁጽሪ 22። እግዚኣብሔር ኣምላኽ ድማ እንሆ ኣዳም ከም ሓደ ኸማና ጽቡቕን ክፉእን ዝፈልጥ ኮይኑ ኣሎ። ሕጂ ኸኣ ኢዱ ከይዝርግሕ፣ ካብኦም ህይወት ወሲዱ ድማ ከይበልዕ፣ ንዘለኣለም ከኣ ህያው ኮይኑ ከይነብር ኢሉ። ስለዚ ነታ እተፈጠረላ ምድሪ ምእንቲ ክዓይያ ድማ እግዚኣብሔር ኣምላኽ ካብ ገነት ኤደን ኣውጽኦ። ከምኡ ንኣዳም ኣውጽኦ፣ ንምሕላው መገዲ ኦም ህይወት ከኣ ብሸነኽ ምብራቕ ገነት ኤደን ምስ ናይ እተንበልብል ሃልሃልታ ሴፍ ኪሩቤል ኣቐመጠ። ኦሪት ዘፍጥረት ምዕራፍ 4። ቃኤልን ኣቤልን። ቁጽሪ 1። ኣዳም ድማ ንሰበይቱ ሄዋን ፈለጣ እሞ ጠነሰት፣ ንቃየል ከኣ ወለደት። ብረድኤት እግዚኣብሔር ሰብ ተቐበልኩ ድማ በለት። ደጊማ እውን ንሓው ኣቤል ወለደት። ኣቤል ድማ ጓሳ ኣባጊዕ፣ ቃየል ከኣ ዓያዪ ምድሪ ኮነ። ድሕሪ ገለ ወርሓት ድማ ኮነ፣ ቃየል ካብ ፍረ ምድሪ ንእግዚኣብሔር መስዋእቲ ኣምጽአ። ኣቤል ከኣ ካብ በኹራት ኣባጊዕን ካብ ስብሐንን ኣምጽአ። እግዚኣብሔር ድማ ናብ ኣቤልን ናብ መስዋእቱን ባህ ኢልዎ ረኣየ። ናብ ቃየልን ናብ መስዋእቱን ግና ባህ ኢልዎ ኣይረኣየን። ቃየል ከኣ ኣዝዩ ኮረየ፣ ገጹ ድማ ጸለመ። እግዚኣብሔር ከኣ ንቃየል፣ "ስለምንታይ ኮረኻ? ስለምንታይከ ገጽካ ጸለመ? ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጽወካ ኣላ፣ ሃረርታኣ እውን ናባኻ እዩ። ግናኸ ንስኻ ክትገዝኣ ይግብኣካ" በሎ። ቃየል ድማ ንሓዉ ኣቤል ተዛረቦ። ኮነ ኸኣ ኣብ መረሩ ከለዉ ቃየል ንሓዉ ኣቤል ተንስኦ፣ ቀተሎ ድማ። ቁጽሪ 9። እግዚኣብሔር ከኣ ንቃየል፣ "ኣቤል ሓውካ ኣበይ ኣሎ?" በሎ። ንሱ ድማ፣ "ኣይፈልጥን፣ ኣነ ዶ ሓላዊ ሓወይ እየ?" በለ። ንሱ ኸኣ፣ "እንታይ ጌርካ ኢኻ? ድምጺ ደም ሓውካ ካብ ምድሪ ናባይ ይጠርዕ ኣሎ። ሕጂ ድማ ንስኻ ካብዛ ንደም ሓውካ ካብ ኢድካ ክትቅበል ኣፋ ዝኸፈተት ምድሪ ርጉም ኩን። ንምድሪ ምስ ትሓርሳ መሊሳ ሓይሊ ኣይክትህበካን እያ። ኣብ ምድሪ ኮብላልን ቀባሕባሓይን ኩን" በለ። ቃየል ከኣ ንእግዚኣብሔር በሎ፣ "በደለይ ክጾሮ ዘይከኣለኒ ዓቢ እዩ። እንሆ ሎሚ ካብ ገጽ ምድሪ ትሰጎኒ ኣለኻ፣ ኣነ ድማ ካብ ገጽካ ክሕባእ እየ። ኣብ ምድሪ ኮብላልን ቀባሕባሓይን ክኸውን እየ፣ ክኸውን ከኣ እዩ ዝረኸበኒ ዘበለ ኩሉ ክቐትለኒ።" እግዚኣብሔር ድማ፣ "እምበኣር ንቃየል ዝቐተለ ኩሉ ሸውዓተ ካዕበት ሕነ ክፍደዮ እዩ" በሎ። ዝረኸቦ ኩሉ ምእንቲ ከይቀትሎ ኸኣ እግዚኣብሔር ንቃየል ምልክት ገበረሉ። ደቂ ቃየል። ቁጽሪ 16። ቃየል ድማ ካብ ቅድሚ እግዚኣብሔር ወጸ፣ ኣብ ምድሪ ኖድ ከኣ ኣብ ምብራቕ ኤደን ተቐመጠ። ቃየል ከኣ ንሰበይቱ ፈለጣ እሞ ጠነሰት፣ ንሄኖክ ድማ ወለደት። ንሱ ኸኣ ከተማ ሰርሐ፣ ስም እታ ከተማ ድማ ብስም ወዱ ሄኖክ ኣውጽኣላ። ንሄኖክ ከኣ ኢራድ ተወልደሉ። ኢራድ ድማ ንማሁኤል ወለደ። ማሁያኤል ከኣ ንማቱሳኤል ወለደ። ማቱሳኤል ድማ ንላሜክ ወለደ። ላሜክ ክልተ ኣንስቲ ኣእተወ። ስም እታ ሓንቲ ዓዳ፣ ስም እታ ካልኣይቲ ድማ ጺላ ነበረ። ዓዳ ንያባል ወለደት። ንሱ ኣቦ እቶም ኣብ ድንኳውንቲ ዝነብሩን ማሎም ዝጓስዩን ኮነ። ስም ሓዉ ከኣ ዮባል እዩ። ንሱ ኸኣ ኣቦ ኹሎም እቶም ወቓዕቲ መሰንቆን በገናን ኮነ። ጺላ ድማ ንቱባል ቃይን ወለደት። ንሱ ኸኣ ካብ ኣስራዝን ሓጺንን ኩሉ ዓይነት መቕረጺ ይሰርሕ ነበረ። ሓውቲ ቱባል ቃይን ድማ ናዕማ እያ። ላሜክ ድማ ነንስቱ በለን፣ ዓዳን ጺላን ቃለይ ስምዓ፣ ኣትን ኣንስቲ ላሜክ ናብ ዘረባይ ጽን በላ። ስለ ቁስለይ ሰብኣይ፣ ስለ ስምብራተይ ድማ ጎበዝ ቀተልኩ። ንቃየል ሸውዓተ ካዕበት ሕነ እንተ ዝፈድዮስ፣ ንላሜክ ከኣ 77 ካዕበት። ኣዳም መሊሱ ንሰበይቱ ፈለጣ፣ ንሳ ኸኣ ወዲ ወለደት። ኣምላኽ ኣብ ክንዲ እቲ ቃየል ዝቐተሎ ኣቤል ካልእ ፍረ ከርሲ ተኪእኒ እዩ ኢላ ስሙ ሴት ኣውጽኣትሉ። ቁጽሪ 26። ንሴት ድማ ወዲ ተወልደሉ፣ ስሙ ኸኣ ሄኖስ ኣውጽኣሉ። ሽዑ ሰብ ብስም እግዚኣብሔር ክምህለሉ ጀመሩ። ኦሪት ዘፍጥረት ምዕራፍ 5። ካብ ኣዳም ክሳዕ ኖህ። ቁጽሪ 1። መጽሓፍ ወለዶ ኣዳም እዚ እዩ። ኣምላኽ በታ ንሰብ ዝፈጠረላ መዓልቲ ብምስሊ ኣምላኽ ገበሮ። ተባዕታይን ኣንስተይትን ገይሩ ፈጠሮም፣ ባረኾም ድማ። ደቂ በታ እተፈጥሩላ መዓልቲ ከኣ ስሞም ኣዳም ኢሉ ኣውጽኣሎም። ቁጽሪ 3። ኣዳም ድማ 130 ዓመት ገበረ፣ ከም መልክዑ ኸኣ ንእኡ ዝመስል ወዲ ወለደ፣ ስሙ እውን ሴት ኣውጽኣሉ። ዕድመ ኣዳም ድሕሪ እቲ ንሴት ምስ ወለደ 800 ዓመት ኮነ፣ ኣወዳትን ኣዋልድን ከኣ ወለደ። ኣዳም ዝነበሮ ኩሉ ዕድሚኡ 930 ዓመት ኮነ፣ ሞተ ከኣ። ቁጽሪ 6። ሴት ድማ 105 ዓመት ገበረ፣ ንሄኖስ ከኣ ወለደ። ሴት ንሄኖስ ምስ ወለደ ድማ ድሕሪኡ 807 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ሴት 912 ዓመት ኮነ፣ ሞተ ኸኣ። ቁጽሪ 9። ሄኖስ ድማ 90 ዓመት ገበረ፣ ንቃይናን ከኣ ወለደ። ሄኖስ ድማ ድሕሪ እቲ ንቃይናን ምስ ወለደ 815 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ኩሉ ዕድመ ሄኖስ 905 ዓመት ኮነ፣ ሞተ ድማ። ቁጽሪ 12። ቃይናን ከኣ 70 ዓመት ገበረ፣ ንማህላኤል ድማ ወለደ። ቃይናን ንማህላኤል ምስ ወለደ ኸኣ ድሕሪኡ 840 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ቃይናን ከኣ 910 ዓመት ኮነ፣ ሞተ ድማ። ቁጽሪ 15። ማህላኤል ከኣ 65 ዓመት ገበረ፣ ንያሬድ ድማ ወለደ። ማህላኤል ንያሬድ ምስ ወለደ ኸኣ ድሕሪኡ 830 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ማህላኤል ከኣ 895 ዓመት ኮነ፣ ሞተ ድማ። ቁጽሪ 18። ያሬድ ከኣ 162 ዓመት ገበረ፣ ንሄኖክ ድማ ወለደ። ያሬድ ንሄኖክ ምስ ወለደ ኸኣ ድሕሪኡ 800 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ያሬድ ከኣ 962 ዓመት ኮነ፣ ሞተ ከኣ። ቁጽሪ 21። ሄኖክ ድማ 65 ዓመት ገበረ፣ ንማቱሳላ ኸኣ ወለደ። ሄኖክ ንማቱሳላ ምስ ወለደ ኸኣ ድሕሪኡ 300 ዓመት ምስ ኣምላኽ ተመላለሰ፣ ኣወዳትን ኣዋልድን ከኣ ወለደ። ኩሉ ዕድመ ሄኖክ ድማ 365 ዓመት ኮነ። ሄኖክ ከኣ ምስ ኣምላኽ ተመላለሰ፣ ኣምላኽ ወሲድዎ እዩ እሞ ኣይተረኣየን። ቁጽሪ 25። ማቱሳላ ድማ 187 ዓመት ገበረ፣ ንላሜክ ከኣ ወለደ። ማቱሳላ ንላሜክ ምስ ወለደ ከኣ ድሕሪኡ 782 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ኩሉ ዕድመ ማቱሳላ ከኣ 969 ዓመት ኮነ፣ ሞተ ድማ። ቁጽሪ 28። ላሜክ ከኣ 182 ዓመት ገበረ፣ ወዲ ድማ ወለደ። ኣብዛ እግዚኣብሔር ዝረገማ ምድሪ ካብ ዘሎ ዕዮናን ካብ ጻዕሪ ኢድናን እዚ ከጸናንዓና እዩ ኢሉ ስሙ ኖህ ኣውጽኣሉ። ላሜክ ንኖህ ምስ ወለደ ከኣ ድሕሪኡ 595 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ላሜክ ከኣ 777 ዓመት ኮነ፣ ሞተ ድማ። ቁጽሪ 32። ኖህ ከኣ ወዲ 500 ዓመት ኮነ። ኖህ ድማ ንሴምን